ግዜ ደቂ ሰባት እቲ ንርእዮ፣ እቲ ንዕዘቦ ኢና ነተግብር። ቅድሚ ሕጂ ዘይረኣናዮም ነገራት ካብ ባዶ ነቒሎም ስምዒት ከሕድሩልና ኣይክእሉን። ካሜራ ርእዩ ዘይፈልጥ ሰብ ብኸመይ ሰኣላይ ክኸውን እየ ክብል ይኽእል? ንስነ ጥበብ ዘይፈልጦ ሰብ ከመይ ገይሩ ኣምር ጥበብ ከሕድር ይኽእል? ኩሉ ካብ ምርኣይን ምስማዕን እዩ ዝብገስ። ኣብ ዝሓለፈ 18 ግንቦት መዓልቲ ናጽነት ምኽንያት ብምግባር ብሃኮል ዝፍለጡ ጉጅለ ዲዛይነራት ኤርትራ ዑደት ኣካይዶም ነይሮም። እዚ ዑደት ብምውሃድ ሚኒስትሪ ዜና፣ ሃኮል ዲዛይነራት ኤርትራን ኦኣሲስ ወኪል ጉዕዞን ዝተሰላሰለ ኮይኑ፣ ንታሪኻውን ቱሪዝማውን ቦታታት ዞባ ማእከል ዘድህስስ ድማ እዩ ነይሩ። ኣብዚ ዑደት ብርክት ዝበሉ ዲዛይነራትን ሞዴላትን ተሳቲፎም ነይሮም። እዞም ዲዛይነራትን ሞዴላትን ኣብ ዓለማዊ መድረኽ ተሳቲፎም ስሞምን ስም ሃገሮምን ከጸውዑ እንተ ደኣ ኮይኖም፣ ብዛዕባ ሃገሮም፣ ህዝቦም፣ ባህሎም ብዝግባእ ክፈልጡ ኣለዎም። በዚ ድማ እቲ ፈለማ ዝሰርዖ መደብ ምብጻሕ ሃገራዊ ቤተ መዘክር ኤርትራ እዩ ነይሩ። ድሕሪ ኣብ ኦኣሲስ ወኪል ጉዕዞ ዝገበርዎ ናይ ቁርሲ መደብ ድማ ብቐጥታ ናብ ሃገራዊ ቤተ መዘክር ኤርትራ እዮም ኣቕኒዖም። ሃገራዊ ቤተ መዘክር ኤርትራ ኣብ ከርሱ ሃብታም ስነ ጥንታውን ባህላውን ውርሻታት ሓቒፉ ስለ ዝርከብ፣ እዞም ዲዛይነራት ኣብዚ ቦታ ምስ በጽሑ፣ ንስነ ጥንቲ፣ ንኣሰራት ርሑቕ ስነ ጥንቲ፣ ንትሕዝቶ ባህርያዊ ተፈጥሮ፣ ንባህሊ፣ ንማእከላይ ዘመን ኣብ ታሪኽ ህዝቢ ኤርትራ ዝምልከቱ ብሞያውያን ናይዚ ዓውዲ መብርሂ ተዋሂቦም። ኦኬ፣ እንኳዕ ደሓን መጻኹም ኣብ ሃገራዊ ቤት መዘክር። ኣነ ምሕረተኣብ ተኽላይ ይበሃል። ኣብ ዶኩመንቴሽን ሴክሽን ይሰርሕ ማለት እዩ። ሃገራዊ ቤት መዘክር ኣብ ዓበይቲ ሓሙሽተ ሴክሽናት እዩ ዝተመቓቐለ። ከምኡ እውን ከም ኣዲሽናል እውን ኣርት ጋለሪ ሴክሽን ኣለና። በብክስታይ፣ በብሴክሽኑ ክንርእዮ ክንፍትን ኢና። እዚኣ ዘለናያ ሴክሽን፣ ሴክሽን ፓላንቶሎጂ ወይ ከዓ ስርዓተ ስነ ህይወት ትበሃል። እንታይ ኢና ክንዛረብ ጸኒሕና? ፕሪሂስትሪ ናይቲ ሪጅን፣ ናይዚ ሪጅን፣ ናይ ኢስት ኣፍሪካን ሪጅን ኢና ክንዛረብ ጸኒሕና። ብዛዕባ ስፔሲፊክ፣ ብዛዕባ ኤርትራ ኣይበጻሕናን ማለት እዩ። ሕጂ እዚኦም ከዓ ፕሮቶ ሂስትሪ ናይዚ ሪጅን ዝዛረቡ እዮም ማለት እዩ። ቅድሚ ሂስትሪ ቅድሚ ምምጽኡ፣ ፕሪሂስትሪ ኣብ ትራንዚሽን ዝነበረ ፒሪየድ ዝነበሩ ሮክ ኣርት ሳይትስ ኣብ ኤርትራ እዮም ማለት እዩ። እዞም ሮክ ኣርት ሳይትስ ኣብ መብዛሕትኡ ኣብ ኩሉ ክፋል ናይ ኤርትራ እዮም ዝርከቡ። መብዛሕትኡ ግን ኣብ ሳውዘርን ሪጅን ካብዚ ዞባ ደቡብ እዮም ዝርከቡ። ክልተ ዓይነት ኣለውና። እቲ ሓደ ኢንግሬቪንግ ክኸውን ከሎ ተቢሉ ተወቂጡ ዝተሳእለ፣ እቲ ሓደ ኸዓ ፔይንቲንግ ማለት እዩ፣ ብሕብርታት ዝተበለ። ሕጂ ንኣብነት ኣብዚ ከባቢ ኣስመራ ጥራሕ ናይ ሰለስተ ዓይነት ሳይትስ ብዛዕባ ዝተወቀጡ ኣለውና ማለት እዩ። ታሪኽ ዝሓዘ ገዛ ብዛዕባ ታሪኹ ክትዛረብ ወይ ዝሰምዑ ሰባት ምምፅኦም ብጣዕሚ ደስ እንዳበለኒ ማለት እዩ። መፂኦም ብዛዕባ ታሪኽ ናይ ሓደ ሃገር ወይ ናይ ሃገሮም ፈሊጦም ንኽመፁ፣ ፈሊጦም ንኽኸዱ እሞ ዘለኒ ድሌት ኣዝዩ ዓብዪ እዩ ማለት እዩ። ብኻልእ መጠን ከኣ እዚ ታሪኽካ ምስ ካልእ ሃገር ኣላሊኻ ዘሎ ማለት ኣብዚ ጥራይ ተሓፂሩ ከይተርፍ ኣብ ካልእ ሃገር ከይዱ እውን ዝያዳ ታሪኹ ንኽንገር፣ ግቡእ ናይዚ ገዛ ስለ ዝኾነ ኣብ ካልእ ከይደ ክላለ እውን ኣዝዩ ሓጋዚ እዩ ነቲ ሃገራዊ ቤት መዘክር ማለት እዩ። ብተወሳኺ ንኣብ ሜዳ ዝፈረዩ ስነ ጥበባዊ ስራሓት ዝምልከት እውን ብስነ ጥበባዊ ሃይለ በርሀ መግለጺ ተዋሂቦም ነይሩ። እዚኣ ጉያ ንቕያ ተጋዳላይ ኣብ ህጁም ኣብ መዓስከር ጸላኢ ክኣቱ ከሎ ሁለገብ ኣበሳዊ ዘመቻ ሰርቶ ኣደር ዶገልመለ ኣብ ውሽጢ መዓስከሮም ኣትዩ ህጁም ኣትዩ ረሃጹ እናንጠብጠበ ረሃጽ ብሕብሪ ከተቕውም ሓያል ግን ግርማይ ገብረሉ ሓያል ሰኣላይ ስለ ዝነበረ ብረሃጽ ኣምጺዋ ማለት እዩ። ጉያ ንቕያ 1985 ቅድሚ መስዋእቲ ዝሰኣላ ማለት እዩ፣ ኣብ ወፍሪ ባሕሪ ነጋሽ ተሰዊኡ። እዞም ዲዛይነራትን ሞዴላትን ጎኒ ጎኒ ስራሓቶም ስነ ምግባር እውን ክመሃሩ ስለ ዘለዎም፣ ድሕሪ ካብ ሃገራዊ ቤተ መዘክር ኤርትራ ምውጽኦም ናብ ሆስፒታል ሓሊበት እዮም ኣምሪሖም። ነቶም ኣብ ክፍሊ ህጹጽ ረድኤት ዝነበሩ ሕሙማት ድማ ብኣጋጣሚ በዓል ናጽነት ኤርትራ ናይ ምሕረት የውርድ ሰናይ ምንዮት ገሊጾምሎም። ብዘይካዚ እዞም በጻሕቲ ኣብ ውሽጢ ቀጽሪ ሆስፒታል ሓሊበት ናይ ፈልሲ ምትካል መደብ እውን ኣካይዶም ነይሮም። ቀጻሊ ከምዚ ክምዕብል ዘለዎ ነገር ምዃኑ ጥራሕ እየ ዝኣምን። ሕሙማት ንእሽተይ ህያብ ምሃብ ዘይኮነ፣ ከመይ ኣለኹም ኢልካ ምርኣዮም እውን ኣገዳሲ ስለ ዝኾነ፣ ጽቡቕ ውጽኢት ኢለ እየ ዝኣምን። ሕጂ ኩሉ መዓልቲ ሓኪም ሕሙም ክበሃል ከሎ፣ ብፍላይ ሕሙም ኣእምሮኣዊ፣ ኣካላዊ፣ መንፈሳውን ጸቕጥታት ዘለዎ ወይ ጸገማት ዘለዎ ስለ ዝኾነ፣ ኩሉ መዓልቲ እቲ ዝግበር ፍወሳ ወይ ሕክምና ኣካላዊ ወይ ፍወሳ ናይ መድሃኒት ምሃብ ጥራይ ኣይኮነን፣ መንፈሳዊ፣ ሞራላውን ኣካላውን ሓገዛት እውን ስለ ዘድልዮ፣ እዚ ዝተገበረ ናይ ሎማዓንቲ መደብ ሞራላዊ ደገፍ ነቶም ሕሙማት፣ ኣጆኹም ርሑስ በዓል ናጽነት ክበሃሉ እሞ ኸዓ በቶም ዝለመድዎም ሓካይም ወይ ከዓ ኩሉ መዓልቲ ምስኦም ዘለዉ ደይኮኑስ ካብ ደገ ብዝመፁ ኣሕዋቶም ደቆም ዝኾኑ ግን ምስኦም ኣብቲ መዓልታዊ ህይወት ዘየለዉ ሰባት ጽቡቕ እንኳዕ ሓጎሰኩም፣ ሙሉእ ምሕረት ይግበረልኩም ክበሃሉ ከለዉ ዝህቦም ሞራላዊ ፍናና፣ መንፈሳዊ ፍናን ሓያል ስለ ዝኾነ፣ እዚ ከምዚ መደባት በዚ ተታሒዙ ዘሎ፣ በዚ ሕጂ መጺኡ ዘሎ ኣባል ወይ በዚ ሕጂ ተበጊሱ ዘሎ ጥራይ ዘይኮነስ፣ ንቐጻሊ እውን ብዝዓበየን ብዝዓሞቐን ክቕጽል፣ ኩሉ ኣባል ሕብረተሰብ ብዝተፈላለየ ውዳበታት እንዳመጸ ንሕሙማት ደገፉ፣ ሞራላዊ ደገፍ ልዕሊ ኩሉ፣ ካልእ ደገፋት እውን ብመጠኑ ክህሉ፣ ኣቲ ንሕሙማት ኣዝዩ ዝሕግዝ ስለ ዝኾነ፣ ብጣዕሚ ክድፋኣሉ ይግባእ እብል ኣነ። እዚ ናይ ሎም ዝተገብረ ግን ብዓቢኡ ሃንደበታውነት ስለ ዝነበሮ፣ እሞ ከዓኒ እቲ ዝነበረ ሴረሞኒ ዋላ ኣብ ሓጺር እዋን ዝተገብረ ብጣዕሚ ጽቡቕ፣ ናይ ዕምባባታት ወፈያ፣ ሕሙማት ኣብ ዘዘለዎ መደቀሲኦም እንዳኣተኻ ዝተገብረ ምብጻሕ ኣዝዩ ባህ ዘብል ስለ ዝኾነ፣ በዚ ዝመጸ ኣባል ይኹን ብኻልኦት ኣባላት ብዝለዓለ ክድፋኣሉ ሕጂ እውን ደጊመ ደጋጊመ እተሓሳስብ። የቐንየለይ። ብድሕሪ እዚ እዞም ዲዛይነራትን ሞዴላትን ነቲ ኣብ 1920 ክሳብ 1940 ኣብ ዝነበረ ግዜ ዝፈረየ ናይ ኣርት ዴኮ ስራሓት እዮም ተዓዚቦም። ንዕኡ ዝምልከት መብርሂ ድማ ብጆሜትራ ጴጥሮስ ስብሓት ተዋሂቦም። ስፍሓት መሬት ናይ ኣርት ዴኮ ሰፊሮሞ ዘለዎ ቅናታዊ ስፍሓት 44 ኪሎ ሜትር ስኩዌር እዩ። ካብታ ምልእቲ ከተማ 44 ኪሎ ሜትር ስኩዌር እያ፣ 4 ኪሎ ሜትር ስኩዌር ግን ናይ ኣርት ዴኮ ተመዝጊቡ ዘሎ ናብ ዩኔስኮ ዝተመዝገበ እዩ። ተደኪንዎ ዘሎ ቦታ ካብ ጎደና ምኒልክ ኣትሒዙ ክሳብ ካብ ገዛ ሃንሻ ወሪዱ፣ ካብ መደበር ገይሩ፣ ብመደበር ገይሩ፣ ብጎደና ምኒልክ ገይሩ ዝነበረ ጎደና ምኒልክ ነበር፣ ክሳብ ብባርሊኖ ገይሩ ወሪዱ፣ ክሳብ ባርጎማ ተጠውዩ፣ ኣብ እግሪ ፖርቶ ከይዱ፣ ብሆስፒታል ቆሮታ ገይሩ፣ ናብ ክሳብ ኣልሓሽም ተጠውዩ፣ ካብ ኣልሓሽም ተጠውዩ ናበይ? ናብ ሳን ፍራንቸስኮ፣ ካብ ሳን ፍራንቸስኮ ከዓ ንማይ ጃሕጃሕ ገጹ ከይዱ ንመደበር ይምለስ ማለት እዩ። ብድሕሪ እዚ፣ ድሕሪ ዝገበርዎ ናይ ምሳሕን ዕረፍትን ግዜ፣ ኣብ ናይ ድሕሪ ቀትሪ መደቦም ከም ፊያት ታሌሮ፣ ባርዜሊ፣ ሲኔማ ሮማን ኣዝመራን፣ ካቴድራል፣ መስጊድ ጃምዕን ጨርሕን ዝኣመሰሉ ናይ ኣርት ዴኮ ስራሓት እዮም ተዓዚቦም። ብሓቂ ዘገርም ነገር ኣነ ሎም መዓልቲ ሲ ፍሉይ ዑደት እየ ርእየ። ምኽንያቱ ብዙሓት ጸዓዱ ዑደት ኣግቢረ እንድየ፣ ግን ብፍላይ ሕጂ ፍሉይ ዝገብሮ እንታይ እዩ? ደቂ ሃገር ነቲ ኣርኪደኮ ክሪኦ ኢሎም ተበጊሶም ዑደት ምግባሮም ሓደ ብሓቂ ዘገርም ሓድሽ ነገር እዩ፣ ንዓይ ማለት እዩ። እሱ ከዓ እንታይ እዩ? ትግድስቲ ናይቲ ህዝቢ ኣብ ርእሲ እቲ ኣርኪደኮ ናይ ከተማ ኣስመራ ዘለዎ ሲ ዘንጸባርቕ እዩ። ብሓቂ ዘንጸባርቕ። ምኽንያቱ ኣብቲ ክስራሕ ከሎ እቲ ናይ ኣርኪደኮ መጽናዕቲ ብዙሕ ሰብ ኣይተገደሰሉን ነይሩ። ምኽንያቱ እንታይ ዝኣረገት ከተማ ቀደም ጥልያን ዝሰርሕዋ ጌርካ። ግን ኣብ ዩኔስኮ ምስ ኣተወት ግን እንኳን ደቂ ኣስመራ ሙሉእ ዓለም እዩ ብዛዕባ ኣስመራ ተዛሪቡ። ምኽንያቱ በቲ ሜድያ ዘሎ ናይ ዓለም ተረዲኦም ብዙሓት ካብ ዩጎዝላቪያ፣ ካብ ፖላንድ፣ ካብ ጀርመን፣ ካብ ፖርቱጋል፣ ካብ ጥልያን፣ ካብ ፈረንሳ ብዙሓት ኣጋይሾም ዝመፁ ዘለዉ ነቲ ቱሪዝም ከዓ ሓደ ደፋኢ ነገር ኮይኑ ተረኺቡ። ደቂ ሃገር ከዓ ተኣኪቦም ካብ ብዙሓት ሞያ ተኣከቡ ሰባት ከምዚ ናይ ሎም መዓልቲ ሞዴሊስት ኣለዉ፣ ናይ ቅርፂ ክዳን ዲዛይነርስ ኣለዉ፣ ጋዜጠኛታት ኣለዉ፣ ከምኡ እውን መሃንሳን ኣለዉ። ኣብቲ መንጎ እዞም ዑደት ዝገብሩ ዘለዉ ዘገርም እዩ። ምኽንያቱ እንታይ እዩ ዘረድኣካ፣ እቲ መንእሰይ ሕጂ ዓብዪ ምግዳስ ገይሩ ኣሎ ኣብቲ ናይ ኣርኪደኮ። ንሱ ከዓ እቲ ዘድሊ። ኣብዛ ጭርሒ ምስራሕ ኣነ ብዙሕ ተራእየ ነይሩ። ካብ ዲዛይን ኣትሒዙ፣ ካብ ቄሱ ይኹን፣ ካብ መሰረቱ ይኹን፣ ክሳዕ ዝውዳእ ኣነ ዝጥቀም ነይሩ። ኣብ ካልኦት ኣስማት ኣለዉ። ኣስማት ክፀሓፍ ከሎ ማለት ኣብቲ ተግባር ውዒሉ ማለት ኣይኮነን። ኣነ ኣብቲ ዳይሬክተር ክወር ኮይነ ድሓር ኣብ መወዳእታ ማለት ሲ ነቲ ስራሕ ዝመርሕ ማለት እዩ። ስራሕ ዝመርሕ ዓቢ ተራ ዘለዎ እዩ። ድሓር ኣብቲ ዲዛይን፣ ኣብቲ ቄሳ ነይረ እንድየ። ኩሉ እቲ ቅርጻ መሬትን ኣከባብያዊ ጽባቐን ኣካል ናይዚ ከካይድዎ ዝመደቡ ዑደት ስለ ዝነበረ፣ እቲ ናይ መወዳእታ ክበጽሕዎ ዝወጠኑ ቦታ ከባቢ ሸግርኝ እዩ ነይሩ። ብቤት ገርግሽ ኣቢሎም ድማ ናብ ባር ድርፎ በጺሖም። ስራሕ ይቕይደካ እንድዩ። ስራሕ ኸዓ ነፍሲ ወከፍ ሰብ ኣብ ዘሎ ዲዛይነር እዩ። ዲዛይነር ስለ ዝኾነ ኸዓ ምስ ከተማ ሃገሩን ምስ ሃገሩን ክላለ ናይ ግድን ስለ ዝኾነ፣ እዚ ሕጂ ንሪኦ ዘለና ኸዓ ከተማ ኣስመራና ኣርት ዴኮ ስለ ዝኣተወት፣ እዚ ዘሎ ሞዴልን እዞም ዲዛይነራት ኸዓ ንመጻኢ ካብ ዘለዎ ማዕቢሎም ኣብ ደገ ከይዶም ስለ ዝወዳደሩ፣ ክወዳደሩ ከለዉ ኸዓ ብዛዕባ ሃገሮም ክገልጹ ስለ ዝኾኑ፣ መንነቶም ናይ ሃገር፣ ኣርት ዴኮ ናይ ኤርትራ፣ በዛ ሕጂ ንሪኣ ዘለና ብድሕሪና ፊያት እንታይ ምዃና ንኽገልጹ ተረዲእዎምን ተመሲጦምን ንኹሉ ሰብ ከኣ ክገልጹን ብስምዒት ተደሪኾም ነፍሲ ወከፍ ዘሎ ኣብ ሃገርና ዘሎ ዘንጸባርቕ ነገራት ብዛዕባ ሃገርና ዘጉልሕ ኣፍ ልቦም ነፊሖም ፍልጠቶም ክዝርግሑ እዩ ዝብል ዕላማ ኢና። ሓደ ኢንተርናሽናል ሞዴል ክትከውን እንድሕር ኮንካ፣ መጀመርታ ክትፈልጦ ዘለካ ባህልኻን ኣነባብራኻን፣ ኩሉ ትኸዶ ነገር፣ ቅርስታትካ፣ ኩሉ ነገር እዩ። ሕጂ ምስዚታት ብዙሕ ተመክሮ ኢና ንሕና ሎማዓንቲ ቀሲምና። ከም ኤርትራውያን ከዓኒ ጽባሕ ንግሆ ንሃገርና ወኪልና ንወዳደረሉ ባይታ እንድሕር ተፈጢሩስ ኣዚና ንኾርዓሉ ጽቡቕ ድሕረ ባይታ ኢና ረኺብና ዘለና። ኣብ ስራሕ ጥበብ እንተ ደኣ ሃሊኻ፣ ኣብ ነገራት ካብ ናይ ካልኦት ሰባት ዝተፈለየ ኣጠማምታ ክህልወካ ኣለዎም። እዞም ዲዛይነራትን ሞዴላትን ነዚ ዑደት ብጽሞናን ተገዳስነትን ስለ ዝተኸታተልዎ፣ ኣብ ሞያኦም ዝሕግዞም ግንዛበን ንቕሓትን ክቐስሙ ከም ዝኸኣሉ እዮም ዝኣምኑ። ኣብ ኣስመራ ግዳ ሃሊና ኮይናስ እቲ ናይ ኣስመራ መቐረትሲ ኣይንፈልጦን ኢና። ከምዚ ኣነ ኣብ ኣስመራ ዓብየ ይብል እምበር ኣስመራ እንታይ ምዃና ኣይፈልጥን እየ። እቲ ኣርቱሪኮ ድዩ፣ እዚ ባርዚል ድዩ፣ ብዙሓት ኣሎ ንሕና ርኢናዮ ደይንፈልጥ፣ ኣስተውዒልና ደይንፈልጥ። ማዕረ ክንደይ ጽባቐ ኣለዋ ኣስመራስ። ካብዚ ናይ ሎማዓንቲ ዑደት ንገብሮ ደለናስ ክመሃር ክኢለ። ናይ ሎማዓንቲ ዝረኣናዮ ብዙሕ ነገር እዩ፣ ጽቡቕ ነገር እዩ። ኣስመራ ተወሊድና፣ ኣስመራ ዓቢና፣ ብዙሕ ደይንፈልጦ ነገራት፣ ምሳና ከሎ ሃፍትስ ደይንፈልጦ ጸኒሑ። በዓል ሲነማ ኣስመራ፣ ካቴድራል፣ ብዙሕ ቦታታት ናይ ኣስመራ፣ ሲነማ ሮማ ብምሉኡ ርኢናዮ። ብጣዕሚ ደስ ዘብል ነገር እዩ። ብዙሕ ነገራት፣ ቅርስታት ክዕቀብ ዘለዎ ኣስመራ ክሳብ ክንድኡ ኣይመስለናን እዩ ነይሩ። ሕጂ ብዝረኣናዮ ሎማዓንቲ ግን ብዙሕ ተመክሮን ብዙሕ ጽቡቕ ነገርን ስለ ዝረኣና ብጣዕሚ ኢና ተሓጒስና። ካብ ኣስመራ ዝያዳ ከባቢኣን ውሽጢ ከተማን እቲ ናቱ ወጻኢ ዘለዎ ጸጋታት ብጣዕሚ እቲ ደሐጉሰካ። እሞ ኸኣስ ከም ዲዛይነር መጠንሲ እቲ ዝኾነ ዲዛይነር ይኹን ወይ እቲ ድቐርብ ኣብ ማእከል ከተማታት ጥራሕ ወይ ወጺኻ እዩ ድሕጸር ነይሩ። ሕጂ ግን ከም ዲዛይነራት መጠን ንሕሙማት ድዩ እቲ ማዕረ ክንደይ ንዕኦም እቲ ሕብሓበ ወይ ማዕረ ክንደይ ካባኻ ተፈልዮም ዘለዉ ንዕኦም ክትበጽሕ እቲ ናይ ስነ ልቦና ወይ ናይ ሕልና ስራሕ ማለት እዩ ዝዓበየ። ካልኣይ እቲ ወጺኻ ኣስመራ ማለትሲ ከም ዝተወለደ መጠን ኩሉ ነገር ደይፈልጣ ብዙሕ ነገር ኣሎ ማለት እዩ። ስለዚ ነቲ ቦታታት ርኢኻ ዘለካ ጸጋ እሞ ኸዓ ኤርትራሲ ንእሽተይ ክንሳስ ግን ዝዓበየ ጸጋ ሃገር ከም ዘለዋ ዝያዳ የፍልጠካ። እሱ ቀሲመ ሓደ ጸልሚቱ ዝነበረስ ገለ ብርሃን ጽባሕ ንግሆስ ንመጻኢስ ዓቢ ስራሕ ይጽበየና ከም ዘሎ። ካልኣይ እቲ ጸጋታት እዚ ናይ ዱርፎ ክትሪኦ ከለኻ ኸኣ እሞ ምስቲ ፍሉይ ኮንዲሽን ኣየር እቲ ጸጋታት ናቱ ተውህቦ ማዕረ ክንደይ ዘይተበርበረ ዋላ ኣብዚ እውን ብፍሉይ ቅዲ ደኮሬት ኣቕሪብካ ከም ቅዲ ክዳን ኣብዚ ከም ሞዴል ክተቕርብ ከም ዝትኽእል፣ ኢቭን ካብዚ ወጻኢ ኣብ በዓል ዳህላክ ብመጋዜን ድዩ ተሰሪሑ፣ በቲ ዲዛይነር ነቲ ዝህብ ጸጋታት፣ ነቲ ባሕሪ ድዩ፣ ነቲ ኮራልሳ ውሽጢ ዘሎ ድዩ፣ ዋላ ነቲ ኣግራብ ዘሎ ድዩ፣ ኩሉ ንዕኡ ዝህብ ሕብርን እቲ ኣገላልጻ ናይቲ ክዳውንትን እንዳሃብካ ማዕረ ክንደይ ንዕኡ እውን ገለ ጠመተ ባይታ ኣለና። ገና ብሕጂ ዝብርበር ስራሕ ወይ ብዙሕ ጻዕሪ ዝተርፈና ዘሎ ኮይኑ ስምዓኒ። በዚ ኣጋጣሚ ግን ሓደ ተኸዊሉ ዝነበረ ስራሕሲ ዝጽበየና ከም ዘሎ በዚ ሙሉእ ሕጉስቲ እየ። ከምዚ ዓይነት ምስ ታሪኽን ባህልን ሃገርካ ዘላሉ ዑደት ምግባር፣ ብፍላይ ነቶም ኣብ ሞያ ዲዛይንን ሞዴልን ዝነጥፉ ዜጋታት፣ ኣብ ባህሎምን ታሪኾምን ዘለዎም ንቕሓት ንኽብርኽ ዝሕግዝ እዩ። እዞም ዲዛይነራትን ሞዴላትን እዚ ሎሚ ዝተዓዘብዎ፣ ንባህሊ ኤርትራ ኣብ ዓለማዊ መድረኽ ንምልላይ ዘኽእሎም ፍልጠት ከም ዝቐሰሙ እዮም ዝዛረቡ። እዋ፣ እቲ ቀንዲ ብዛዕባ ዓደይ፣ ስፔሻሊ ከለሊ ማለት እዩ። ኤርትራስ ፍልጥቲ ኣይኮነትን ኣብ ዓለም ደረጃ፣ ኣብ ዓለም ደረጃስ ፍልጥቲ ኣይኮነትን። ሕጂ ብዛዕባ ዓደይ እንታይ ዓይነት ጸጋታት ኣለዎ ኣብ ሃገረይ፣ ህዝብን ባህሉን ኣነባብርኡን ከመይ ዓይነት መነባብሮ ኣለዎ ህዝቢ ኣስመራ ይኹን ህዝቢ ኤርትራ ብሓፈሽኡ ክገልጽ እደሊ፣ ከፍልጥ ዓደይ መንነተይ ማለት እዩ። ዝዓበየ ጸጋታት ሒዝና ኮለና፣ በዚ እውን ከም ንዕወት፣ ከም ንሰርሓሉ፣ ማዕረ ምስ ዓለማት ከም ንወዳደርሲ ዘይተፈልጠ ሃብቲ ኣለና። ስለዚ ነዚ ንስርሓሉ ጥራሕ። በርከ ሰብ ነናቱ ባህልን ሕብረተሰብን ጸጋን ኣለዎ። ሓንቲ ሞዴል ወይ ሓንቲ ዲዛይነር ከኣ ልክዕ ከምታ ሓንቲ ባንዴራን ከም ሓደ ሃገራውነት እዩ። ከመይ ባህሉ፣ ሕብረተሰቡ፣ ኩሉ ጸጋታቱ እዩ ዘላሊ። ስለዚ በዚ ናይ ስነ ጥበባውያን ገርካ ማዕረ ክንደይ እቲ ናይ ሃገርካ ዝያዳ ዕዉት ከም ትወጽእን ከም ትሰርሓሉን ድማ ርጉጽ እዩ። ንዕወት ኢና ከኣ።